አርቲስት ሚላው ተስፋይ መልሲሁ ዘረባ ሓደ ሰሚዕኻ ምፍራድ ከቢድ እዩ። ሰላም ተኸታተልቲ ናይዚ ቻነል ከመይ ኒኢኹም ከመይ ትኾኑ? ኣነ ሰላም ኣለኹ እግዚአብሔር ይመስገን። በብዘለኹምዎ ሰላም ጥዕና ቅሳነት ይምነየልኩም ማለት እዩ። ሓደሽቲ ዝኾንኩም ሰብስክራይብ እናገበርኩም ቤተሰብ ኩኑ። ቤተሰብ ዝኾንኩም እውን ሸር ላይክ እናገበርኩም ከም ቅድምኩም ናታትኩም ምትብባዕ ይፈለየኒ ክብለኩም ይፈቲ ማለት እዩ። ሽምባርከስ ክብራት ሕዋተይ ነዛ ቪድዮ ደሞ ብላይክ ጀምሩዋ ከምኡ እውን ሰብስክራይብ እናገበርኩም ማለት እዩ። እና ክብራት ተኸታተልቲ ናይ ሎማዓንቲ ሒዘልኩም ዝመጻኹ ደሞ ከምዙ ኣብ መእተዊ ክሰምዕዎ ዝጸናሕኩም መደብየ ሒዘልኩም መጽአኒ ኢኹም ማለት እዩ። ንስኻዓኒ ድምጻዊ ወይ ከዓንቲ አርቲስት ሚላው ተስፋይ መልሲ ሂውሎ ማለት እዩ። ናይ ዘረባ ሓደ ሰብ ሰሚዕና ንምፍራድ ኣይንተሃወኽ። እሽምባርከስ ክብራት ተኸታተልቲ ላፍቲ መደብ ከብለኩም እያ። ቅድሚ ግን ቅድሚ ናይ ሚላው መልሲ ምስማዕና ናዛ በዓልቲ ቤቱ ዝኾነት ሓፍትና ዝወለቶ እውን እንቃደም ንስማዕ እሞ ብድሕሪኡ ላኡ ከብለኩም እየ ማለት እዩ። እሽምባርከስ ክብራት ሕዋትና እዛ ሓፍትና እትውላ ኣነ ሰበይቲ ሚላው ተስፋይ ወይ ከዓኒ ጥቁርየ እየ። ግን ከዓኒ ሚላው ተስፋይ በዓል ሓዳረይ በዓል ኪዳነይ ተመርዒዩ ብኽብረት ዘምፀአኒ ኣደ ክልተ ቆልዑ እየ። እዞም ደቁ ውናይ እናቱ እዮም። እንተኾነ ግን 2012 ብኩናት ግዜ ንመቐለ መጽየ ዝመጻኹሉ ምኽንያቱ ደሞ ለሓዳር እዩ። እሱ ግን ጠሊሙኒ ኣብ ርእሰይ ካሊእ ጓል ተመርዒዩ ካሊእ እትዩ ካው ከዓኒ ኪዳን እናሃለዎ ኪዳን ኣሲሩ እዩ ተመርዒዋ እዛ ጓል። በድሕሪኡ ደሞ ነዲስ አበባ ኸይዱ ንሱ ከም ደለየ ኣብ ሂወቱ ክገብር ኣነ ኣይ እጉደንየ። እንተኾነ ግን ዞም ቆልዑ ዘውልዖም ጨኒቁኒ ካብኡ ደሞ ኣብ ርእሰይ እዩ ደሪውለይ ኒኦ ኪዳነይ እኳ ኣየውረደን ተመርዒዩ ብስድራ እዩ ወሲድኒ ጓል 16 ዓመት እናሃለኹ ካብኡ ደሞ ክሻብ እዛ ዝሙርዐየላ ንኻሊእ መዓልቲ ዋላ ሓንቲ ዝተጨኻጨኽናዮ ይኹን ዝተውኣስናዮ ዝተውሃልናዮ ኣይነበረናን። ኣነ ሃንደበትየ ሰሚዐ ብቅድሚ እውን እንተኾነ ቅድሚ መርዑኡ ዛጓል ይፈልጣየ ነይረ ትመጽእ ነይራ እያ እንገዛና። ንሱ ከዓኒ እንታይ ከእያ ንኣይተ እያ ዛጓል ኢለ ይሓቶ ነይረ እየ። ንሱ ደሞ ከም ሓፍተያ ትቐርበኒ ከምኡ ደሞ ኣድናቂተ እያ ይብለኒ ነይሩ። ኣነ ለውናይ ብስራሕ ምክንያት ብዙሕ ሰብ ስለ ዝፋለጥ ከምኡ ውናይ ፍቓድኡ ይሓድር ይውዕል ስለ ዝኾነ ስርሑ ምንም ኣይውለን እየ ነይረ። ካብኡ ደሞ እዚ ፎዲኒ ኸይዱ መጀመርታ ዛጓል ኣነ ክረኽባ ከለኹ ግን ኣቦኡ ሓሚሞም ምሳና ተቐሚጦም ነይሮም። ንዕኦም ክትርእያ ለመጀመርታ ዝመጸት እሳ እውን እናፈለጠት እያ ከምዚ ጌራ ዘላ እና ዋና ነገሩ ኣነ ተጨኒቐ ዘለኹ እዞም ቆልዑ ጦምዮም ዘውልዖም ሲኢነ ከምኡ እውን እናለመንኩ እየ ክሻብ ሕዚ ውናይ ጸኒሐ ሕዚ ግን ገጽ ሰብ ተኾነ ውናይ ቀቲልኒ ካብ ዳኔ የምጽየ ከውልዖም ክሻብ እውን ሂወተይ ከጥፍእ በረኪና ሰትየ እውን ሓሲበ ነይረ እየ። ሰብ ግን ዞም ደቂኸ እንታይ ክኾኑ ኢሉ ምስ ኮረየለይ ውናይ ገዲፎዮ። ሕዚ ግን ቆልዑ ብጥምየት ክውድኡ ኢሎም ዋላ ሓንቲ ዝገብሮም ዘውልዖም ነገር የብለይን። ወለደይ እኳ ወለደይ ዘግዞሙኒ ዝነበረ ደሞ ቅድሚ ምምርዓው ንመቐለ ክንመጽእ እንከለና እዙይ ሰሪሕና ክንልወጠሉ ኢና ኢሉ ኩሉ ሸዋዊጡ ኣታሊልኒ እያ ኢላ ዝሓፍትና ማለት እዩ። ብምቕጻል ደሞ ብሰብ ተኾነ ውናይ ኣዘራሪወዮ ነይረ እየ። ግን ክሰምዕ ኣይከኣለን። በዕርኽቱ ተኾነ እውን ኣዘራሪወየ እየ። እሳቶም ኣዕርኽቱ ይፈልጡ እዮም ብደንብ ገይሮም ከምኡ ከም ዝገበረ ንሳቶም እውን ይሕግዙኒ ነይሮም እዮም። ዋላ እውን ላብ ሚድያ ኣውፅእኒ ቁረፅን እውን ኢለ ብዙሕ ሓገዝ ሓቲተ እየ። ሓደ ማጊ ዝበሃል ቀሪጹኒ ነይሩ። እንተኾነ ግን ታይሉ ከም ዘፈራርሖት ቪድዮ ደምሲስዎ እዩ። ብምቕጻል ደሞ ቤቲ ወይ ከዓኒ ፍቅሪ ሾው እትበሃል እውን ከምኡ ቀሪጻትኒ ነይራ። ግን ከዓኒ ታይ ከም ዝኾነ ደሞ ኣቋሪጻቶ ብዙሓት ሰባት ሓቲተ ነይረ እየ ከውፅዎ ላብ ሚድያ ግን ኣይከኣሉን እና ሕዚ ግን ብጣዕሚ ስለ ዝተጨነቕኩ እየ። ስራሕ እውን እየብለይን ቆልዑ ዝበልዕዎ ይኹን ዝሰትይዎ እየብሎምን። ኣብ ዝሓለፈ እኳ ስራሕ ብ2005 ኣብና ቤት ትምህርቲ ህይወት የፅሪ ነይረ ሽንቲ ህይወት ንሱ ደሞ 2005 እየን። ንሱ ከማንሲ ሰብ እናሓገዘኒ እናለመንኩ እየ እምበር
أخلني نيرو جن حزي تقليلة أقواري صوية مخنياتو تمرتي سلازيلا انت خانا زي وناي حالة في النت إني دقو كشكم إني بطعم እዩ زحزن ካው ደሞ ዋላውን እዛ ዘቕረበታ ሓፍትና ውን እንተኾነት ኣነ ብድምፁ ሰሚዐየ እየ መጀመርታ ኣይኣምንን ኢለ ነይረ እንተኾነ ግን ደው ኢላትሉ ንምንታይ ዘይትሕግዘኒ ኣነ ናብ ሚድያ ከውፀካ እየ ምስ ወለቶ ኣይኮነን ዶ ላብ ቲቪ ላብ ሚድያ ሲ ላብ ትግራይ ቲቪ ውናይ ኣውፅእኒ እንተደሊኺ ኣመሓላልፍዮ ኢልዋ እዩ ብድሕሪ ዝእየ ከውፅኣ ኣነ ውን ዝተገደድኩ ኢላ እያ ካብኡ ደሞ ዋላ ኣነ ለ ይፈልጣ እየ ብዙሕ እናተዋፅኣ ተፀጊማ ተቢላ ውን ክሻው ሕሩጭ እንተኾነ ውን ላዋፅኣናላ ኔርና ኢና እና ብጣዕሚ እያ ተሸጊራ ዘላ ዝሓፍትና እያ ኢላ እሳ ውን መልሲ ሂባ ማለት እዩ ኩራት ይሕዋተይ ሚላው ተስፋይ እንተኾነ ውናይ ብወገኑ ዝሃቦ መልሲ ነዚ ይመስል ኣነ ብርግፅ ኣቦኦም እየ ንሳ ደሞ ኣዶኦም እያ ናይ ክልቴና ደቅና እዮም እንተኾነ ግን ኩሉ ዝበሃል ዘሎ ሓሸት እዩ ምክንያቱ ኣነ ሓላፍነት ናይ ደቀይ ተሸኪመ እየ ዝኸይድ ሓላፍነተይ ኩሉ ይገብር እየ ትምህርቶም የምህሮም እየ ብስነ ስርዓት ዋጋ ቀለዎም ከምኡ ውናይ ክዳውንቶም ይኻድኖም እየ እዚ ኮነ ኢልካ ናይ ጸላእቲ ዝተገበረ ሽርሒ እዩ ንዓየይ ስሞይ ንምጥፋእ ንምጽላም ዳእምበር ሓቃውነት የውልን ክብል እዩ ተዛሪቡ ማለት እዩ بمقصال دمو زي لمن ميلالي كونكوسي لدكي لأي زغورو أسخاني قديت هاي السلا زخنا تنسا تولا زلاجن أرسي حداري إنها لخو دري والليت ولا دمو وص حاسوتيو مخنياتو أنا النسان كان نفعله شدش عامتنا أجرنا إذا حدار زي هذا مصري تيو زلخو دمو دحري شدش عامتيو إنا تفعلالينا إنا تانيحنا هيوتنا نجرنا إنا تانيحنا امبر أورسي كيداني حدار أيغور كونية إيلو مالتيو እቶም ነዚ ከቃናወሩ ከምዚ ኢለኪ ተዛረቢ ኢሎም ዝቐረጹ ዋደሞ በቕርሺ እዮም ኣታሊሎምዋ ዘለው እምበር ኣነ ወርሒ ዝሰዶ ቅርሺ ኣለኒ ናብ ኣዛኣተየ ገንዘብ ውናይ እንትሕዳ ተደሊኹም ማስረጃ ኣለኒ እዩ ሕድሕድ ልለኣኽዎ ግን ከዓኒ ኣነ ሽርሒ ኣይመሰለንን ብግርህነተይ እምበይ ዋላ እውን ኣብዚ ወርሒ እዚ ካብ ናያ ኣካውንቲ ወፃኢ ናብና ካሊእ ኣካውንቲ ኢኻ ትልእኸለይ እያ ኢላትኒ ንሱ ደሞ ሙሉእ መስረጃ እዩ እኒአኒ ኣነ ሱቅ ክብል ኣይከኣልኩን እዚ ሰሚዐ ምክንያቱ መልሲ ክህወሉ ስለ ዘለኒ እየ ክትፈልጥዎ እውን ስለ ዘለኩም እየ መፅየ መልሲ ዝሃብኩ ኢሉ ማለት እዩ بمقصال دمو زبعلتي جزاي هذا زلاسي دكي كم دلوني تمرعية خمس نوركو كل تفلتيا عندهم العلي كواي إن دكي سنسايات وفاتيوم كاو عني دكي يفتي إن تأميو إن تبدل سنساسي أيخ إلي بطعميات فاتيوم توم ناتي دكي يلو مالتي خورات حواتي إن كورات خاتاتلتي زروا حادث سميعها مفرد كبيديو مخنياتو ناتي وناي كتسمع ኣለካ እና ኩራት ተኸታተልቲ ዝሓፍትና ኣይሕግዘንን ትብላ ንሱ ደሞ ይሕግዛ እየ ሙሉእ ማስረጃ እውን እኒአኒ ምክንያቱ ፋክተራት እናለለኣኽዎ ቅርሽሲ እኒአኒ እዩ ይውሎ ማለት እዩ ስለዚ ብሓደ ለይምዃን እንትሕር ደኣ ኮይኑ እሱ እንትሕር ለይተስማዕ ማዕኻ ክትፈላለ ዋላ ሓንቲ ፀገም የውልን ሓደ ጊዜ ምፍታሕሲ ኑር እዩ ማለቴ እንትሕር ለይትስማዕ ማዕ ኮይንካ ክትፋታሕስ ግድን እዩ ህይወትካ ከዓኒ ምስሊ ደለኻን ከም ደለኻን ክትመርሕ ምርጫኻ እዩ ማለት እዩ እና ዋና ነገር ሰብ ቆጢዕዎ ዝነበረ ደሞ ዋላ ደኣ ናብ ካሊእ ይኽድ እምበር ንምንታይ ሓላፍነት ደቁ ዘይወስድ ዘድልዮም ኩሉሲ ዘይገብረሎም ንሳ እናተፀገመት ንምንታይ ንሱ ኣብቲ ይዕንድር ኢሉ እዩ ሰብ ተቆጢዑ ነይሩሞ ንሱ ናይ መልሲ ሂውኒኦ ማለት እዩ ኩራት ይሕወቴ እና ናይ ደሞ ኣንቲ ትሕዝተይ ነዚ ይመስል ነይሩ ክሳብ ካሊእ መደብ ዝመጽእ ደሞ እናታትኩም በረተታ ይፈለኒ እናወልኩ ከምኡውን ሃናፂ ርእቶ እንትሕዳ ሃሊኩም ኣቦታ ኮመንት ተቐምጡለይ ክሳብ ካሊእ ትሕዝቶ ዝምለስ ባይ ባይ ሰናይ መዓልቲ